سلام تفاعلت حبيش education أفضل لكم وصل نايكتولنا تمنا لو ممكن تلمود كلك احتواتهم كذا مثلنا لنا من مردس بلا دقيقنا سلتبنا مرس حبيتا أذينا نمسكن أو احتفاتنا خنبر Yeah, thank you. زي حتات زي حوات بحفشة تي فيدرال تي مايكرو ايكونومي زبل سباتكم سريتكم لنا بعلي نسي ريبورت نسي نتقط أبازن قصة جن بك أنا زي مجلس يدلينا على بمبال كمبيوتر ملك عنجرنا أمسنا لكم لنا I know حدا person يكون حتى تبحث تحتو so yeah let's go تقدم رهوة تقدمي تحتنا فدرا انتاي سرحمك من يمك فدرا انتاي سرحم من يمك بزعبة فدرال نعمل كل شيء أجد إتي فدرال انت امز قبرو نزبل الشارع لاني كل شيء عندك قبر احواتي من يمدن فدرالس ابت باوربوينت كقلص لو ما عندي نقلص ان كلن بزعبا فدرال يكون كالي بفصم كتحلفون يبلكم نقص عليك كم ايلاند خدانت المين اقدستنا راي شرط قبري رهوا نسكرد all right شرع الله خلو perfect شرع الله مشروع اوكي ثانك يو سو فدرال انت يوم اسفحنا انا نقول صحوات كم زي تاشم يكونن كنسفحينا مخنياتو فدرال نابلنا انا نقول فدرال من حرف الشام تريوم لهم اوكي اذا قبل كله ازي ابز زمهرو ويك على ما انت نبلو زلنا فدرال سم بناي اس امبر بناي اوروبا بناي كال سنترال بانك يمز بهر مالت كل حدا اسرارهم تكنيكالي almost the same اسرارهم صح مالت فدرال فيد إلك خصو عن تخلها بأبريفيشن فيد بهاليوم بمقصال زيوم بشحنت شعاتم 213 تمسرت خوينهم انت يسروح من زبل حتى نتا هاجر ناي فور اكزامبل ناي يو اس اي نزرب زلا ناي يو اس اي بوحس خونه بفلكسبل زخونه اتي مونيتوري بوليسيز قاصاصرهم ان الفاينانشال سيستم مالت از نحناسي ገንዘብنا ፖሊሲና هنا ናይ ገንዘብን መን ይቋጻጸሩ ነዝብል ሕቶ እዚኦም ፌደራል ኢና ንዛረብ ዘለና ሕዋት ያሰ እዚኦም ፌደራል እዮም ንኩሉ ዝቋጻጸርዎ ስለዚ ፌደራል ቶም ኣዝዮም ትዝዓበ ስራሕ ዝርከቡ ዘለዎም ኮይኖም ቦዝ ዶሜስቲክ ውሽጣውን ግሎባል እዮም ናይ ዩኤስኤ ፌደራል እንድሕር እዚ ገይሮም እዚ ንዓለማዊ ኩሉ ዝትንክፍ ዝኽእል ኦኬ ናይ whatever ካናዳ ፌደራል ወይ ከዓ ሰንትራል ባንክ ይምጽው እዚ እንድሕር ገይሮም እዚ ንዓለማዊ ዝጸልዎ እዩ ስለዚ ፌደራል ሪዘርቭ እዮም ዝበሃሉ ነት ኩሉ ገንዘብና ወጻኢና ሞኒተሪ ፖሊሲ ዝቋጻጸሩ እዮም ማለት እዩ ሶ እንታይ እቲ ሞኒተሪ ፖሊሲ ማለት እንታይ እዩ እዚ ብክልተ ነገር እዮም ዝጥቀሙ ብክልተ መግለጺ እዮም ዝጥቀሙ ሶ ንኣብነት እዚአን ክልቲአን ንህለኩም ወይ ገንዘብ ሳፕላይ ይገብሩ ናብቲ ማርኬት እንታይ ምስኮነ ንኣብነት ገንዘብ ምስተዋዓደ ወይ ከዓ ሬሴሽን መሰጋጠመ ማርኬትና ምስ ወደቀ ገንዘብ እንታይ ይገብሩ ሳፕላይ ይገብሩ ገንዘብ ብሓፂሩሲ የእቱ ወይ ከዓ ፕሪንት ገንዘብ ይገብሩ ማለት እዩ ኦኬ እዚ እንታይ እዩ ከም ቀዳማይ መስርሕ እንድሕር ዝኾነ ምውዳቅ ናይ ማርኬት ወይ ከዓ ሬሴሽን ተጋጢሙ ማለት ሓደ ዝገብርዎ እዚኦም ካልኣይ እንታይ ይገብሩ እቲ ወለድ ከዓ ሎወር ይገብሩ ኢንተረስት ይቅንሱ እንድሕር ሬሴሽን አጋጢሙ ማለት እዩ ቫይስ ቨርሳ በቲ ሓደ መልክዕ ከዓ እንታይ ይገብሩ እንድሕር ከም ዝረኣና ኢንፍሌሽን ርኢና ንሕዋት ክሳብ ኣብ ዩኤስኤ 9% or more ኢና ርኢና ስኻ ገንዘብ የውፅኡ ወለድ ከዓ እንታይ ይገብሩ ወለድ ከዓ ሃይ ይገብሩ እዚ ይምስሑ እዛ ክልተ ነገር ዝሰርሕዋ ወይ ገንዘብ ይውስኹ ወይ ወለድ ይውስኹ ወይ ወለድ ይቅንሱ ወይ ገንዘብ ይቅንሱ ሶ ገንዘብን ወለድን ክቅንሱ ከለዉ ካብ ማርኬት ሃይ እንድሕር ኮይኑ ኣየናይ ዋጋታት እቲ ፕራይስ ኢንፍሌሽን ዝቅባበ ሃይ እንድሕር ኮይኑ ናይ ግድን ካብ ማርኬት ከውፅኡ ዘሎ እዛ ሕጂ ዝጥቀሙላ ዘሎ እዚኣ ካልኣይ ነገር ገንዘብ ክውስኹን ወይ እውን ከዓ ወለድ ክቅንሱን
እንድሕር ኮይኖም ከዓ ከምዚ ኣብ ግዜ ኮቪድ ዘጋጠመና ናይ ማርኬት ምውዳቕ ማርኬትና ምስ ወደቐ ወይ ከዓ ሕጂ ዝጅምርዎ ዘለዉ ካብ መስከረም 18 ቴክኒካል እዚኣ ስራሕ ሶ ቀንዲ ንምንታይ እዮም ዝገብሩ ሰራሕተኛታት ብብዝሒ ንክህሉ ማክሲማይዝ ኤምፕሎይመንት and stable prices እዚአን እዮም ዝሰርሑ ትሪእዎን ኣለኹም እዚኣ 1 and 2 ዋጋታት ናይ ነገራት ስቴብል ኮይኑ ኖርማል ኮይኑ ክኸይድን ሰብ ከዓ ብዙሕ ዓዲ ውዕል ንኻይከውን ሰራሕተኛታት ብዙሓት ንክሰርሑን እዮም እዚ ናቶም ዳርጋ ኣን ኣቨሬጅ ክንደይ እዮም ደልዮ ነገራትና ብ2% እንዳወሰኸ ክኸይድ ኣለዎ ኣን ኣቨሬጅ 2% ኣይከይድን ኣሕዋት ካብ 2 እስካብ 3% ይኸይድ sometimes lower ይመጽእ እዩ ኔጌቲቭ እንድሕር ኮይኑ ነገራትና ግን ሓደገኛ እዩ ናበኦም ክመጽእ ሽዑ ወለድ ክቕንሱ ገንዘብ ከቱ ማለት ስለዚ እዚአን ክልተ ነገር እዮም ዝቋጻጸሩ this boss ሕጂ ብሰዓት እዚ እንታይ ኣጋጢምና ዘሎ አንኤምፕሎይመንት ይበዝሑ ስለ ዘለዉ እንታይ ክገብሩ እዮም ወለድ ክቕንስ እዮም ቴክኒካሊ ጽንሕ ኢሎም ከዓ ወይ ገንዘብ ከዓ ከእትዉ ይኽእሉ ፕሪንት ከዓ ክገብሩ ይኽእሉ ማለት ዋጋታትና ሕጂ ጽቡቕ እዩ ዘሎ ኔጌቲቭ እንተመጽኡ ዲፍሌሽን ይበሃል ድሓን ቃል ሒዝና ክንመጺና በይና እንድሕር መጺኻ ልክዕ ከምኣ ከዓ ገብሩ this is ፌደራል ስተዳዝ ማለት ኩሉ ሻዕ ፌደራል እንታይ ገብሩ እንድሕር ኢልና ካይዳናገሩ ማለት ካልእ ሱፐርቫይዝ ይገብሩ ሬጉሌሽን ይገብሩ ማለት ነተን ባንክስ ስፔሻሊ ሕግታት የውፅለን እንደገና ይከታተልዎን ባንክስ ንበል ካልእ ኢንስቲትዩት በል ዝኾነ ነገር እዚ ግበራ ሞስትሊ እዚ ግበራ እኳ ተዘይኮነ ከምዚ ጋይድላይንስ መምርሕታት ይህቡ ማለት እዩ ሶ ዩኤስ ጋቨርንመንት ንባንክ ንካልእ ኢንስቲትዩት እንታይ ገብሩ ፋይናንሻል ሰርቪስ እዮም ዝህቡ ኦኬ እቲ ገንዘብ ይህቡ ክንብል ኮለና ፕሪንት ገይሮም ንመን እዮም ዝህቡ ሜቢ ነቲ ጋቨርንመንት ክኸውን ይኽእል እዩ ሜቢ ንባንክታት ክኸውን ይኽእል እዩ ሜቢ ንካልእ ኢንስቲትዩት ክኸውን ይኽእል እዩ ተሰል ሶ ንሳቶም ዲጂታል እዮም ዝቕይሩ ትሬጀሪ ዲፓርትመንት ኣይረስ ከዓ እንታይ ገብሩ ፕሪንት ገብሩ ገንዘብ እንድሕር ዘድሊ ኮይኑ ፌደራል ግን ጀስት ናምበር ኢን ኮምፒውተር ዲጂት ጥራሕን ዝቕይሩ ስለዚ ኢንፍሌትድ ይገብርዋ ደስ ነዞም ሰለስተ ነገር ጥራሕም ዘማእክሉ ግን ክትሕዝዎም ዘለኩም ዩኤስ ጋቨርንመንት ንኣብነት ንሕና ኣታዊና 5 ትሪልዮን ኢልና ወፃኢና 6 ትሪልዮን ኢልና ካበይ ንመጽእ 2 ትሪልዮን ካበይ ዝመጽእ somehow ዩኤስ ጋቨርንመንት either treasury bond ክሸይጥ እዩ bonds ወይ ከዓ the federal gonna just get a loan ካብ ፌደራል ከዓ ሎን ከዓ ወስድ ማለት እዩ ቴክኒካሊ ሎን እዮም ዝብዎ ዘሎ ማለት ካልእ ባንክቲ ንባንክ ሎን ከዓ ይህቡ እዮም ንኣብነት ናይ ኣብ ካሊፎርኒያ ሲሊኮን ቫሊ ኣሕዋት ዝክርኹም ጠፊሻ ባንክራፕስ ኸይዳ ሎን ከዓ ይህቡ እዮም ይቕርቡ እዮም እዚ ኣዋርስ ናይ ሰዓታት ማለት እዩ ዊንዶው ሂቦን ንክንዲዚ ሰዓት ንክንዲዚ መዓልቲ ጀስት ብክንዲዚ ወለድ ሎን ይህቡ ማለት እዩ ሶ this people ነቲ ገንዘብና ሞኒተር ዝገብርዎ ዘለዉ ንሳቶም ጥራሕ ማለት እዩ ከምኡ ዝብናዮ ነተን ባንክ ኢንጀክት ይገብርዎን እዮም ገንዘብ ኣብ ግዜ ኮቪድ 120 ቢልዮን ይኸውን ፕሪንት ይገብሩ ነይሮም ገንዘብ ንባንክታት ይህቡ ነይሮም that means not free ኣሕዋት ብናፃ ኣይኮነን ዝህቡ ዘለዉ እንታይ እዮም እዚኦም ጀስት ኣዘሎን ብውሕድ ወለድ ገይሮም ሂብዎን ማለት እዩ ኣገዳሲ እንድሕር ኮይኑ ከዓ ኩሉ ሻዕ ኣዘሎን እዩ 35 ትሪልዮን ዕዳ ኣለዋ የእሰ ትበሃል ፍሪ ዝበሃል የለን ዕዳ እዩ ዘለዎ እቲ ጋቨርንመንት እዩ ዕዳ ዘለዎ ኩሉ እዚኦም ስታይል ቀይሮም ዝህብዎ እዩ ሶ እቶም ባንክ ሲስተም ከምኡ ዝበልና ከዓ እቲ ላርጅ ኣማውንት ኦፍ ጋቨርንመንት ሴኩሪቲ ከዓ ይገዝኡ እዮም ባዕሎም ማለት እዩ ቦንድ ከዓ እሳቶም ይገዝኡ እዮም ከባቢ 7 ትሪልዮን ይኸውን ኣብቲ ባላንስ ሽቶም ኣሎ ነቲ ማርኬት ቦንድ ምስ ገዝኡስ ዳርጋ ምስ ገዝኡስ ገንዘብ ኣብቲ ማርኬት ኣብ ዕዳጋ ናብቲን የብሎ ኣሎ ማለት እዩ ሶ እዚ ኩሉ ስራሕ ዝሰርሕዎ ንሶም እዮም ኢና ንብዘልና ፌደራል እዮም ኢና ንብዘልና ሶ ስትራክቸሮም እንታይ ይመስል ፌደራል 7 ዝኣባላቶም ብፕረዚደንት ተሰሚዮም በቶም ሴኔት ኮንፈርም ኮይኖም 7 ዝኣባላቶም ኣብ ዋሽንግተን ዲሲ ይርከቡ ማለት እዩ 7 members ራይም 7 people ኣለዉ እዚኣ ማለት ጀሮም ፓወል ዝመራሕ እዮም
ካልእ ግን ኣብ ዝተፈላለያ ሪጅናልስ ማለት ኣብ 12 ሜጀር ሲቲስ 12 regional federal reserve banks ኣለዋ ማለት እዩ ከባቢ 12 ባንክስ እዚኦም ሸውዓተ ዘለውን ካብዘን ሪጅናል ከዓ 5 ባንክታት ዝለዓላ ፕሬዚደንትን እዚ ኩሉ ውሳነታት ይወስኑ ማለት እዩ ግን ሞስትሊ ብምሉኦም እዚኦም ግን ኢንቮልቭ ገይሮም ኣብዚ ኩሉ ስራሕ ንብሎ ዘለና ማለት እዩ እዚአን ባንክ እዚአን ግን ኢንዲፔንደንት ለን ገቨርንመንት ወይ ከዓ መንግስቲ ዳርጋ ኣይቆፃፀርን ማለት ኢንዲፔንደንት ናይ ባዕሎም ስራሕ ኣለዎም ከምታ ዝብልና እንታይ እዮም ዝገብሩ እቶም ሸውዓተን ፕላስ 5 ካብቶም 12 ሪጅናል ነዚ ፌደራል ኦፕን ማርኬት ኮሚቲ ወይ ከዓ ኣኼባታት ዝገብሩ ኣብ ወርሒ መፂኦም እዚ ፀብፃብ ሂቦምና ከምዚ ገይሮም ኢንተረስት ወሲኾም ኢንተረስት ቀኒሶም ገንዘብ ፕሪንት ገይሮም እዚ ኩሉ ንብሎ ቃላት ንምህሮ ደስ እዚኦም እዮም ዝሰርሑ ማለት እዩ ጀነራል ፌደራል እቶም ቀንዲ መምርሒታት ናይ ገንዘብ ፖሊሲ ወይ ከዓ ናይ ፋይናንሻል ኢንስቲትዩሽን ሜንቴን ዝገብሩና ኣብ ዝኾነ ሃገር ወይ ከዓ ሞስትሊ ኣብ ዝኾነ ዓለምስ ዴስ ፌደራል ሪዘርቭ እዮም ወይ ከዓ ሴንትራል ባንክ ከዓ በሃሉ ኣብ ካልእ ዓድታት ማለት እዩ ሶ እዚኦም እዮም ፌደራል ከምዚ ገይሮም ፌደራል ሬት ቀኒሶም ወሲኾም ገንዘብ ፕሪንት ገይሮም ኦኬ ትሬጀሪ ቦንድ ገዚኦም ገለ ንብሎም ነቲ ማርኬት ንምንቅስቃስ ንምንታይ ኢና ኣለናየን መዕፀውና እዚኦም ንክልተ ነገር ኢና ኣለና ሰራሕተኛታት ክበዝሑ ወይ ከዓ ሞር ሰብ ክሰርሕ ሓደ ዋጋታት ንብረት ስቴዲ ንኸውን ስቴብል ንኸውን ዘይተዓደን ሃይ ንኸይከይድ ወይ ከዓ ዳውን ንኸይከይድ ኣን ኣቨሬጅ ከባቢ 2% እንዳወሰኸ ነገራት ክኸይድ ቁጠባ ብኸምኡ ጥራሕ ክዓቢ ዝኽእል ወይ እውን ቁጠባ ብኸምኡ ጥራሕ ክኸይድ ዝኽእል ኦራይት መን እዩ ሞኒተሪ ፖሊሲ ዝቆፃፀሮ ፌደራልስ ኢንዲፔንደንት እዮም ከዓ እዚኦማቶም ብበይኖም ዝሰርሑ እዮም መንግስቲ ኣብቲ ፖለቲካ ኣብቲ ኖርማል ብዙሕ ኢንቮልቭ ኣይገብሩን እዮም ግን ይመርፅዎም እዮም ባዕሎም ነቶም 7 ቦርድ ሜምበርስ ይመርፅዎም እዮም ትራምፕ ሕጂ ንኣብነት ክመፅእ ይብላሉ መፅኡ ንጀሮም ፓወል ነቲ ፕሬዚደንት ዘሎ ፋየር ገብረ ይብላሉ ያ ይከን ዳ ኦኬ ያ ኦራይት ናባኺ ረኻ ኦኬ ተኻልእ ትሕቶና ኸ PPI እንታይ እዩ ፅቡቅ ሕጂ ኣሕዋት እንታይ ኢና ኣለና ኦኬ ፌደራል ኩሉ ሻዕ ስለንብል ኢና እታ ፌደራል መግለፂ ጌርና ዘለና PPI እንታይ እዩ ፅቡቅ ሽር ኣለኹም ምስቲ ፓወርፖይንተይ ኦራይት እዚ ኢና ክንገልፅ ሕጂ ኦኬ ፌደራል እዚ ይገብሩ ንብልና PPI እዚ መፅእ CPI PCE ሕጂ ነቲ እቲ ኣሕዋት ማይክሮ ኢኮኖሚ ኢና ንዛረብ ዘለና እዚ ኣሕዋት በሪ ኣገዳስን መሰረትን ናይቲ ቁጠባና ማለት እዚ ነገራት እዚ ብውሽጣዊ ክትፈልጦ ይኮንና ንግድድ ዘለና ሕና መሰረት ናይዚ ግን ኣገዳሲ ኢና ንዝኾነ ኢንቨስተርስ ፌደራል እንታይ ገብሩ ኣለዎ ወለድ ይውስኽ ኣለዎ ወለድ ይቕንስ ኣለዎ ገንዘብ ናብ ማርኬት የእትው ኣለዎ ገንዘብ ካብ ማርኬት የውፅእ ኣለዎ እንታይ ስለ ዝኾነ ቁጠባና ከውፅኡ እንድሕር ኮይኖም ቁጠባና እንታይ ኮይኑ ኣሎ ማለት ሃይ ኮይኑ ኣሎ ከእትው እንድሕር ኮይኖም ቁጠባና ወዲቑ ኣሎ በየኖም ዝዕቅንዎ ነዚ መዐቀኒኦም እንታይ እዮም ዝርዩ እዚ ሕጂ ንብሎ ማለት እዩ እዚ ንብሎ PPI CPI PCE ንብሎ ነዚ ኩሉ ነገር እዮም ዝዕቅኑ ማለት እዩ ሕጂ PPI እንታይ ማለት እዩ ንዝብል ሕቶ እዚኣ PPI ማለት ብሕፅረት ቃላ ብአብሪቬሽን እንድያ ፕሮዲሰር ፕራይስ ኢንዴክስ ማለት እዩ PPI ብትግርኛ እተን ዘፍርያ ትካላት ናተን ዋጋታት መቋፃፀሪ ማለት እዩ ኣብ ዘፍርያ እየ ዝዛረብ ዘለኹ ፕሮዲሰርስ ዶሜስቲክ ኢኻ ውሽጣዊ ናይ ደገ ኣይኮነን ናይ ውሽጢ ሶ ሓንቲ ኮምፒውተር ክትፈሪ ወይ ከዓ ሓንቲ እዚኣ ክትፈርየላ ካምፓኒ ኣላታ እዚኣ ክትፈሪ ከላ ክንደይ ዋጋ ወዲኣ ናብዚኣስ ክንደይ ኢንፑት ገይሩ ፕላስ ሌበር በል ጉልበት በል ተፃዒና ክሳብታ ናብታ ድኳን ትመፅእ ማለት እዩ ወይ ከዓ ናብታ ስቶር ትመፅእ
كل ولا ناي ترانسبورت آتي سو إذا كالكوليتر دي أسي كندي واقع ودي إلا نختصرح تسعينا مسيانا بدكان مسأتك خندي كفيلة إذا كله بروديس نختكون نختفري واقعتات وسي خدو قني سلو إذا أمزق قاطر إذا أمزري هدي معقني ناتو مسارحي ناتو انتاي بي بي آي بحال زي قلنا وشتا هاقر ترحين زخوانة قدس حاود حان بولو زخوانة السيرفيس إذا كله زفريا مالي So, إذا بين خاطريو PPI كنبل كنا ببروديسر تنزفريا إنالنا CPI كنبل كنا كونسيم تم كونسيم نجبرين الله زين كلتين فلالي so كم هول سيلر نحسب بنزين PPI ويكا بروديسرز نحنا يجوالي كدنا خبد كاونتينا نجز نحنا CPI يمعك أنينا نواقاتنا وتم كدنا نحنا نجز علوم دكاونت كن حزوان كابي يمزوز كابتن هول سيلر كابتن كامباني كاويكا كابت فاكتوري يمزوز ناتو معكن خانتاي بحال PPI معكن ناي منتاي خازيكا نايت واقاتات very much سلازي PPI Producer Price Index دحرجي أهو باين دقمان زيا بقى ورحاوت رحينا خنمصا اتن industry اتن manufacturers قبرا factor اتن agriculture minings قبرا service قبرا بقى نسانين نحنا كم customer ويكا consumers تتقمتي اهلختي بلعتي نحنا نخوف الواقع يكون اتم وناتات ديكاونت نبولهم ستورات نبولهم زخوف له واقع PPIC وسي خدو اي وسخن ازي اتتصمي زحاله فورحي نيزا كالكوليتر اندحر حمش قرشي غزيكا يا نيركا نس 5 خا تبع راي بشوعات قرشي انت 9 كشطات خلخنا ابنتي نخت سرا حمش قرشي ودي اهلا حمش قرشي ودي نتبع على الدكان whatever كله ليبرو قلباتو كله تزسر حسب مالتي مانيفاكتشرز قبر حسب مش شطعه نابتبع على الدكان كشطاي بعد الدكان كاشو عتقرسي عن ساعتين كشطاي خلي هنادو مخصبو كله والله يا 4% يخسر 30% يخسر 5% يخسر whatever اتيلو يجوالي $5 زي سبنا نخشطه مالي شنو انا زلا إذا PPI إذا Producer Price Index كم زحالة فورحي نورحنا ورح مكانيا حمو شغل شند حرمت يا إذا سبزي ويك أبزي بعد دكان نعيك شت اللي كله أبا كله شت وسي خان دحر حمو شغل شن حمسان مت يا جن إذا سبزي قدري شو عتن 9 ساعتين شت أنا برك كم أخشت أكلني مخنيات وسي خاي عمت يا whatever توم زفريو أفريد أو سي قوم من دان برزيا عشان ده تكون هذه خان almost like شو من تقرش لارو كبابنا بتشعة تقرش ما تدخليش تحمسة سنتيم مسأتوي تنسو وس خذله plus مقصبنا عايزي بعد دكان كباب 25 سنتيم أقدم 50% نقوله سلازي شو من تقرشين 7 سنتيم كشة داخل السلزي so that is the cycle إحوال PPI التنزفريا اندحر واقع زي وسي خنالو وقت وسيخنا قالوا انت اخمت شو انفليشن كمصي مالتي زقبابه خوني سلازي ناب ايدنا اخمت كلت نبرتك نسن سلازي وسخ خنا ايدنا خاتم حلال في مص مالتي نحنا هاي نخفل سلازي ازي PPI نورمال خيد ايدلو فدرالس كوس خلورو يا اب عمد كباب 2% كوس خلو هنا تقطبنا بخم يخعب زلو تا 2% عبد از وسخت عندنا انا ابزي امسكرتك توسخ نسان بلاس نايزيومك تخون ناب 3% معها تخون الكان افريج مالي سلازي بحصر زبل PPI واقاتات معقني نايتوم زفريا كامبانيتات ويكا تكالات ويكا agriculture نبلن واقا كندي وسخنالو كورحنا ورحي واقع نسن بزح كاي وسخامو بزح نسن دحرو وسخن نابانا كونسيومر توم نحنا نتتقمتي نابانا سلازم محلالف نحنا امور نخاي نخفل
نشعو مور ندحر كفيلنا فيد إلنا واقع مور توسيخ سلازولو إنفليشن زقبابة رأيلو شعو نزي قطع صرو مالتي يكاتاتلو سلازي اتي purpose انتايو اتي علامة انتايو inflation indicator inflation متنعي كالا يكون اتنزف فريا ገንዘብ ወሲኸን ከም በዝበልና ብ5 ቅርሺ ነራ ብ50 ተወሲኻ ናባና ናብቲ ኮንሱመርስ እቶም ገዛእቲ ውዒል ሓድራ ናባና ያኽመጽ ኢቨንቹዋሊ ስለዚ ሓልፍ they need control that ካብ ዓቕን ንላዕሊ ንኻይከይድ እንታ ኮይነን ከምኡ ገይረን ነው ቁጠባ ዝምለሱ ማለት እዩ ስለዚ እቶም ኢኮኖሚስት ወይ ከዓ ፖሊሲ ሜከርስ ፌደራልስ ንብሎም ዘለና ነቲ ዋጋታት ሪኦም ውሳነታት ይውስኑ ኣበይ ነቲ ሞኔታሪ ፖሊሶም ታ ሞኔታሪ ፖሊሲ ካንታ ይናልና ወለድ ምውሳኽ ገንዘብ ምቕናስ ሓደ ወይ ወለድ ምቕናስ ገንዘብ ምቕናስ ኣናዘር ወይ ዲፔንድ ማለት እዚ ፒፒአይ ናይ ሓደ ንብረት እንድሕር ኔጌቲቭ መፂው ማርኬትና ናብ ኔጌቲቭ ይኸይድ ኣሎ ስለዚ ሬሴሽን ከጋጥመና እዩ እዚ ፒፒአይ ሃይ እንድሕር መፂው ናብ ኢንፍሌሽን ከድና ኢና ስለዚ ፖሊሲ ሜከር ፌደራል ገለ ግበሩ ታዲያ ከይድ ኣሎ ወርሓዊ ይዕዘብዎ እዮም ነዚ ቀስ እንዳበለ ከይድ ሶ ስታክ ማርኬት ሎማ ዓንቲ ፒፒአይ ሪፖርት ከሎ ግሪን ኮይኑ ሬድ ኮይኑ ከምዚ ኮይኑ ንብሎ ደስ ኣብኡ ወርሓዊ ፀብፃብ ስለንበኩም ኣብኡ ሞር ኣጃስት ወይ ከዓ እንዳተረዳእኩም ስለትመፅእ ደስ ክብለና ኢና ዓና ምክንያቱ እንታይ እዩ እንታይ እቲ ፒፒአይ ኢልና ክነምፅኦ ከለና መግለፂ እዩ ጥራሕ ኢና ኢሎም ማለት ማለት ሶ ፒፒአይ ዘፍርያ ዋጋታት ዝቆፃፀር ኢንዴክስ ማለት እዩ ኦኬ alright በረሃ ኦኬ ተኸለይት ሕተናኻ ሲፒአይ እንታይ እዩ ጽቡቅ ሲፒአይ ካመፅና ሕጂ alright already ገልጽና ኢና ኣብታ ዝሓለፈ ፒፒአይ ዘፍርያ ትካላት ዋጋታት ዝቆፃፀር ኢንዴክስ ኢልና እዩ ሲፒአይ ከዓ እተን ዝሸጣ ናብ ኮንሱመርስ ናባና እቶም ዓደግቲ ንሕና ናብ ኢድና ክመፅእ ከሎ ናብ ኢድና ክመፅእ ከሎ ዋጋታት ዝቆፃፀር ኢንዴክስ እዩ ሲምፕል ወርድ ንህለኩም ባይ ኮንሱመርስ አብሪቬሽን ናቱ ኮንሱመር ፕራይስ ኢንዴክስ ማለት እዩ ስቕላ ሓንቲ ሓሲ ክትገዝኣ ከለኻስ ዝኩሉ ሰንሰለት ሓሊፋ እያ ትመፅእ ስለዚ ናይዚ average changes over time ዋጋታት ሃይ ከይድ ዶ ጎዲሉ ዶ ማእከላይ ይኸይድ ኣሎ ዶ ኢልካ ምቁፅፃር ዝገብር እዩ እዚ ባስኬት ኦፍ ጉድስ እዩ ብሓፂሩ ሲፒአይ ንብዙሕ ነገር እዩ ዝቆፃፀር ሲፒአይ ንሕና ንሓስል ንገብሮ ከም ሕብረተሰብ ኤኒቲንግ ንቆምቆሞ ፀጉርና ፅፍርና ንሰዶ ንገዝኦ ኣራንሺ ንገዝኦ ባናና ንካረየ ገዛ ንገዛእ መኪና ኩሉ እዚ ንገብሮ ዋጋታትና ካብ ወርሒ ናብ ወርሒ ክንደይ ወሲኹ ንዝብል በዚ ኮንሱመር ፕራይስ ኢንዴክስ እዩ ዝዕቅን ማለት እዩ ስለዚ ዘይተዓደነ ንኻይከይድ ሃይ ንኻይከይድ ሃይ እንድሕር ኮይኑ ፌደራልስ ሞኒተሪ ፖሊሲ ክገብሩ ክኽእሉ ኣለዎም ሕግታት ከውፅኡ ኣለዎም ሶ ሲፒአይ ከምኡ ዝበልና እንታ ነታ ኢንፍሌሽን እዛ ኩላ መተሓሒዝና ነታ ዘቕባብያ ብዛዕባ እታ ዘቕባብያ ምክንያቱ ንሕና መነባብሮና ኮስት ኦፍ ሊቪንግ ንገዝኦ ገንዘብ ወይ ከዓ ዋጋ ሓይሊ ክንደይ ኣለዎ እታ ፀባ ፒፒአይ 5 ቅርሺ መፅያ ኢልና እያ ኣብ ሲፒአይ ምስ መፀት 7 ቅርሺ 99 ኢልና እያ ኖርማል ከምኣ ስቕኢላ እንድሕር ትቐፅል ኮይና ሓይልና ከመይ ኮንትሮል ኮይኑ ኣሎ እዛ ፀባ እንድሕር ዋላ 5 ቅርሺ ትምፃእ እዞም ናይ ሲፒአይ ሳምሃው 8 ቅርሽን 50 ገብሮ ክእሉ እዮም ዲፔንድ ማርኬት
مسؤول غيرك على سابلاي اند ديماند كل ነገር ريخه ማለት سابلاي اند ديماند ባላለ ሕዋት ቀረብን ጠለብ ስለምን ታይ 5 قرش 50 ገይርዋ ሰብዚ ምናልባት እቶም ዘፍርያ እንድሕር ብዙሕ ዘይፈርያ ኮይነን ዘይፍርያ ነገራት እንድሕር ኮይነን እዚ ሰብዚ 8 قرش 99 ገብራ خالي ኖ ኮንትሮል ነዚ ኮንትሮል ኣይትገብሩና ፕራይስ ካዚ ግበሮ ዝበሃል የለን ኣብየሰ he can do whatever he want እንታ ከገብራ ኣይግን ዝኽእል 899 እንድሕር ገይርዋ ንሕና ኮንሱመር ከድና ክንገዛ 799 ስለ ዝነበረት ኣይን ገዛና ንሕና ትኸብረና ካልእ ሰብ ኣብ ጥቕኡ 799 ትሕድ እንድሕረሊ ካብኡ ሽፍት ገርና ናብዚ ከድና ንገዝእ ዝሓስር ንገዝእ እዚ ሰብዚ ኣብ ኣኾፍ የብላ ማለት ግን ሂ ስማርት ኣብዚ እንድሕር ሳፕላይ እንተዘየልዩ ብዙሕ ቀረብ ተዘየልዩ 899 ክሸጣ ይኽእል ምክንያቱ ገዛእቲ እንድሕር ብዙሓት ኣልዮም ዋጋ ክውስኽ ይኽእል ሰብዚ ቀረብካ ብዙሕ እንተዘየልዩ ስለዚ ነዚኣ ንኸተረጋግኣ ኩሉ ሻዕ ንብሎ ኣብ ገዛውቲ ብዙሕ ቀረብ እንድሕር ኣምፂኻ ዋጋታት ክትሓስር ትኽእል እያ ስለምንታይ ብዙሕ ቀረብ እንድሕር መፅኡ ብዚ መዓት ሸየጥቲ እንተልዮም ኩሎም እንድሕር 799 ሸጥዋ እንተልዮም ኩሎም ንሓንቲ ኣይተምስ ኖ እዚ መንጎ ሓደ ሰብ እዚ መፅኡ 650 ገብራ ክእል ናብዚ ዝመፁ ካስተመር ናብዚ ሰብዚ ሽፍት ክገብሩ ክእል እዮም ስለዚ ናብዚ ሽፍት እንድሕር ገይሮም ኩሎም እዚኦም ልዕሊ ዘለውካ ክምለሱ እዮም ካይፈተው ናብ 6 قرش 50 እዚኦም እዚ ከዓ ክምለስ ካብ 6 قرش 50 ምክንያቱ ኣይተም ኮፍ ክትብላው ኣይሸየጥን እዚ እንታይ እዩ ኢንፍሌትድ ብሳፕላይ ብዙሕ ንብረት ምስተሃንፀ ወይ ከዓ ብዙሕ ንብረት ምስ መለአ ከምዚ ጌርካ ዝቕየር ሶ ነዚ ኩሉ ዝቋፀር መናልና CPI ኮንሱመር ፕራይስ ኢንዴክስ ሶ ሃይሊ ፓወርና ከቢሩና ከምዚ ኮይንና ንብል የስ ይኸብረና እዩ መጀመርያ ቀረብ ተዘይልዩ ይኸብረና እዩ ሓደ ክልተ ነገራትና እንድሕር ኢንፍሌሽን ኮይኑ ቫልዩ ኦፍ ናይ ዶላርና እንድሕር ሓሲሩ ገንዘብና እንድሓሲሩ ከዓ ከምዚ ንሪኦ ዘለና ከምዚ ንሓረበ ኢንፍሌሽን ዝነበረ ከዓ እንድሕር ኮይኑ ከዓ ይኸብረና ማለት እዩ ታድስ CPI ንሕና ንቋፃፀሮ ማለት እዩ እንታይ ዘጠቃልል ንመን ዝዕቅን እቲ CPI ኩሉ እቲ ባስኬት ኦፍ ጉድስ ኤንድ ሰርቪስ ማለት ባስኬት ኦፍ ንገዝኦ ነገረ ነገር ኩሉ ነገር ኤንድ ሰርቪስ ንገብሮ ማለት ከም መግቢ ክዳን ሸልተር ንካረዮ ነዳዲ ንኸፍሎ ትራንስፖርት ሜዲኬር ኩሉ እዚ ንገብሮ ዝብሉ ንህለኩም ኣብ መዐቀኒ ወርሓዊ ይዕቀን እዚ ኖ CPI ሪፖርት ለና ሎም CPI ኮ ሃይ ኮይኑ እንተይሉካ ዋጋ ሞር ትኸፍል ኣለኻ ንስኻ ኢንፍሌሽን ተጠሪሎ ማለት እዩ CPI ሎወር እንድሕር ኮይኑ ከዓ ኖርማል ኣለኻ ግን ኔጌቲቭ ካይከውን ኩሉ ሻዕ ሕዝኒ ኔጌቲቭ ኢዝ the worst net recession ማለት እዩ any report ናይ CPI በል PPI በል እንድሕር ኔጌቲቭ መፅዩ we are going to a recession ከም ድለ ዝዕዳግን ምሻየጥን የለን ማለት እዩ so consumer price index report ንሪኣ ኣገዳስ ንስታክ ማርኬትና ንኩሉ ቁጠባና ናይ ዝቕባበ መዐቀኒ ማለት እዩ እዚኦም ኩሎም ትሪኦም ኣለኹም ንኣብነት ፉድ ይኹን ቤቨሬጅ 14% ይሕዝ ናይዚ CPI ዝበሃል ሃውሲን ራእይዎ ናይ ሸልተር 42% ናይ CPI ይሕዝ this is a lot ስለዚ እታ CPI ንብላ እዚ ኩሉ መዐቀኒት እያ that's why shelter ህጂ 5.1% year over year ወሲኹሎ that is a CPI ይዕቅንዎ ከይዶም ሰርቪ እዮም ዝገብርዎ ከመይ ገይሮም ካልኩሌት ይገብርዎ ንዝብል ሕቶ ከይዶም ሰርቪ እዮም ዝገብርዎ ዳታ ኮሌክት ይእክቡ ዳታ mostly labor statistics and then እቲ USA Bureau labor statistics it's a government ማለት ባዕሎቶም ኤጀንሲታት ከይዶም ኮሌክት ይገብሩ ኮሌክት ምስ ገበሩ ነዚ ኩሉ እዚ ኮምፔር ገብሮ ፕራይሳት ናይ ዝሓለፈ ወርሒ ነይሩ እዚ ናይ ዝመፅእ እዚ እተን ባስኬት ኦፍ ጉድስ ኣወዳዲሮም ብፐርሰንቴጅ ናብዚኣ መፁ ማለት በዚኣ ይከፋፍልዎን ናይ ሃውስስ ብዙሕ ዋጋ ተወሲኹ ሲ ሃሳይና ኢና ምክንያቱ ኣብ CPI ሃውስ ሞር ሪድን ኣለዎ 42% ይንበብ ማለት እዩ ሶ ታ CPI ንሕና ንኸፍላ ናብ ኢድና ትመፅእ ዋጋ
ويخمو يزبلنا انت عيتقما تايزنا تا purpose ناتا نتا زقبابي احوات حزني indicators كما يقروا برايسنا وسيخو ويكا قنيسو تريا سو زيا سي بي اي جبز انا ابنت اب ساعات زي كبابي 2.0 لايك ابزلنا مالتي هجنا ابنت قندي تكورنيام تخد 2.5 አለው እቲ ናይ ሲፒ አይ year over ጋ 2.9 አለው ማለት እዚ ፒሲ so 2.9 ወሰኽ ገይሩ ኣብ ዓመት ኢና ንዘለና ካብ ዝሓለፈ ወርሒ 7 2023 ክሳብ ዝህጅ ዘለና ወርሒ 7 2024 ነገራትና ብ2.9 ወሰኽ ገይሩ that's fine normally ኩስኽ ኣሎ we don't like negative we don't like 5%, 6%, 7%. Comes never 9%. No. An average 2%, this is metric. Nai federalist anyway. ስለዚህ net inflation ምቆጻርነት ዋጋታት ናልና economic policy federalist ናልምብልና ማለት government ሆኑ ወላ central bank ሆኑ CPI ምስራአዩ ወሳነ ናይቲ monetary policy ይገብሩ ማለት ነው either ወለደም ኩስኹ ወለደም ክቅንሱ ገንዘብ ደም ፕሪንት ክገብሩ ገንዘብ ደም ካብ ማርኬት ከውጡ ከም ወይን ዝበልና ክልጤን በሐሳብ ዝኸዳይ ሞር እንድሕር ኮይኑ ሲፒአይ ና 5 6 ተኮይኑ ወለድ ክውስኹ እዮም ገንዘብ ኣብ ማርኬት ተልዩ ከውፁ እዮም ማለት ሆን ኣብ ዳውን ናብ ኔጌቲቭ ናብ ገለ እንድሕር ኮይኑ ግን ኖርማል ወለደም ክቅንሱ እዮም ገንዘብ ካ እንት ኣገዳስ እንድሕር ኮይኑ ገንዘብ ናብ ማርኬት ከውጡ እዮም እዚ cost of living adjustment ትበሃል ንሕና ንብረሉ ህይወት ይዋት ናህናይ ደሞዝና ፔንሽን ናህና ናይ ጥሮታና ኩሉ ምስ ናህና ኣታዊ ክዕድጎ ዝኽእል ዕዳገ በዚ CPI ዝኸይድ ገዛ ክራይሽ 1200 ተነራ ህጅና ኣብነት ኣይ ታሽ 1200 ነበረ ቅድሚ 3 ዓመት ኣነ አቨሬጅ ህጂ 2100 ኣላ why inflated CPI report data هاي እንዳኾነ ኸይዱ ሰናህና ኩሉ ገንዘብናን ኣታዊናን ናበይ ክኸይድ ማለት እዚ 1200 ነበረሲ ናብ 2100 ጃምፕ ክትኮን የብላኒ ናይ ፌደራልስ እንታይ ዳ ኣብ ዓመት ትወስኽ 100 ቅርሺ ትወስኽ ኣብ ዓመት ካብኡ ላዕሊ ኣይትኸይድ ደን ዓመት ድሕሪ 1200 ነይራ ሎም ዓመት ከባቢ 1300 ትኾን ደን ኣብ ዝመፅእ 1400 ትኾን ደን ኣብ ዓመት ናበለት 100 እንዳወስኸት ፀገም ኣይኮን it's okay that's normal even 100 الله دي شحن قلت 100 نيرة عند حرنا بشحن عمو شبيت تسجل عليها لكن there is inflation زقبابي oh my god high CPI reading على مالتي ስለዚህ እቺ ናህና control this is the I know is term زي كبير حوات قليل አይኮነ ግን at least ንእሽተይ ሂንት መخبكم ድሕሩቲ PPI CPI ዋጋና ከቢሩ stock market ና ከምዚ ከይዱ ሬድ እኮ ኮይኑ ዋይ ስታክ ማርኬት ሎማ ዓንድ ሬድ ሲፒአይ ሬድን ጽባቅ አይነበረን ንምምላስ ሕተታት እቲ ማይክሮ ኢኮኖሚ ማለት እዚ ቀሲልኩም ነትኩም ሒስኩም ሞር ባዕልኹምን ኣነ ብዝተኻለል ቅልል ዝበለ እንዳሰገርኮ ዝኸይ ዘሎ ግን ሞር ባዕልኹም ሞር ሰርች እንድሕር ጌርኩም if you want ቶም ኢኮኖሚስት ተማሃሮ ፀገም ባህል ይብልኩም ቶም ካልእ ግን ኣገዳስ ተርሚ እዩ ንፈልጦ ዝግባአና ተርሚ እዩ so ያ ኣብ ኩሉ ኮር ኣሎ PPI, CPI, ኮር ዝበሃል ኣሎ ኣሕዋት እቲ ኮር ማለት ብዘይካ መግብን ነዳድን ኣውፅኦም ዝዕቅኑ ወይ መግብን ነዳድን ኩሉ ሻዕ ቫሊታሊቲ ናቶም ሃይ ማለት ሃይ ይመፅእ ሎው ይመፅእ ዲፔንድ ሰትኻልእ ዘፅንዕ እዩ alright ገራው ሳልሴት ሕቶና ድማ PCE እንታይ እዩ ያ PCE እንታይ እዩ ኣሕዋት ህጅራይዋ PPI ዘፍርያድና መዐቀኒ ዋጋታት ኢኻ ኩሉ ሻዕ ዝኒ CPI ኮንሲም ንገብሮ ንሕና ኣብ ድኳን ንገዞ ኢና PCE እንታይ እዩ ሳልሰይቲ ናይዚ ሪፖርት ኢና ኤቭሪ ማንዝ ንርኢ ሓበሻ ኤዱኬሽን ኩሉ ሻዕ ነምፀኢና PCE በአብሪቬሽን PC በሙሉእ ሰንተንስ ክጻሕፍ ከለካ ፐርሰናል ኮንሰፕሽን ኤክስፔንዲቸር ማለት እዩ بقلل زبلت بتقرينا هنقلت خلو نحنا كدنا نجوزو كم زناي CPI consume نجوبري
بلاس حزن بزيا تفليان تايد الله سي بي اي سي نحنا خدنا نجوز نحنا خدنا نشمتو اقحا واغاتات معقن واغاتات دلنايو سي بي اي ازيكا نحنا خدنا نجوزو نبرتات دي غلديو معقن واغاتات دلناي انتاي رات فليا خاب سي بي اي اب كندانا خاز جوزولنا لو نابنت اب حكمنا تسرح دحر كونكا اوكي let me see this اوكي نابنت رايو انت عايز فليا مسيلكم نحنا نجوزينا لنا اقحنا نبرات يخون كالي نابزي سي بي اي تأتوا بزخونه بزحسر واغاتات ترخيبكا سابستيت يقبرو حزن دا لسي حان صباب بشوعات قرشن 99 اندحر تشيط الله خوينا بزي اندحر حسر واغا 599 رخيبهم اب ناي سي بي اي بزي راي ريدنج قبرو هوليم بزي داتا قبرو هوليم اب بي سي جن بتاز حسر سابستيت زخونه خوري هوليم كال the main important جن on behalf of you نايتي household نايتم نبرتي نايتي غزا زلخا غزا خاسي اكندخا نابنت انشورانس يغوزلكا كامباني اب هوسبيتال تسرح نبلو اوكي معقن لك كان سخات غوزو كل تشمتلو اب ناي سي بي ال اكندخا خوينم انشورانس غوزلكا زما كندخا خوينم انشورانس غوزلكا مستن سخات غوزو تدميرو سي بي اي مص مالك بي سي مص سوري بي سي كدغما نسخا خيدكا تهلوخو هالاخي بلاس اكندخا on behalf of you خوينم زغوزلكا انشورانس مسالي مالك نايزي انكلتي انا معقنين ابتا سي بي اي تنسخا تهلوخو راح يزعقن ابي سي جن نسخا تهلوخو بلاس اكندخا خيدوم الشمتو انشورانس نقول simple insurance اب health department مالك ስለዚህ ታትፈልየን እዚኣ ታ ሲፒአይ ነቲ ኮስት ኦፍ ሊቪንግ አጃስት ገብረልካ ነቲ ትበልዖት ሰትዮ ኖርማል ማለት እዩ ፒሲ ግን ሞር ክሎዝሊ ብሓፂሩ እቶም ፌደራልስ እዚኣ ፒሲ እዮም ዝደልዩ ነዚኣ እዮም ሞስትሊ ፎካስ ዝገብሩላ ናይዚኣ ፌደራልስ ነቲ ፖሊሲ ሜከር ዲሳይድ ክገብሩ ከለዉ ነዚኣ እዮም ዝርዩ ምክንያቱ እንታይ ትሕወሰሎም ኣላ እዚኣ ናሕና ነጥፍኦ ንሽሙቶ ንዕደጎ ዕዳጋ ፕላስ ኣክንዳና ኮይኖም ዝገዝኡልና ከምዚ ላይክ ኤምፕሎየርስ ስፖንሰርድ ሄልዝ ኢንሹራንስ ዓይነት ማለት ሶ ንክልቲአን ጠሪፋተን ኣላ እዚኣ ማለት ፒሲሲ ንሲፒአይ ጠሪፋተን ኣላ ሶ this is why they do ኩለን እንታያን ናብ ኢንፍሌሽን ፐርፐዝ ናቱ ነቲ ኢንፍሌሽን ማለት ኢንፍሌሽን እንድሕር ፒሲኢ ሃይ ከይዳ ፌደራል ሪዘርቭ monetary policy ናቶም መፅኦም ውሳነ ይውስኑ ብቅልል ዝበለ ክሪአን ድሕር ኮይና ሰለስተ ኢና ኣብዚኣ PPI CPI PCE اوكي PPI ልናዮ ዘፍርዩ ትካላት ዋጋታቶም ኣብ ወርሓዊ ክሳብ ክንደይ ወሰኽ ገይሩ ወይ ከዓ ቀኒሱ ዝዕቅን ካብዚ ምስ ረኣኻ ሃይ ወሰኽ እንድሕር ገይሩ ፌድ ኣክት ክገብሩሎም ኢንፍሌሽን ተራእዩሉ ካልእ እዚ ሃይ ወሰኽ እንድሕር ገይሩ ናብ ሲፒአይ ስለ ዝመሓላለፍ ማለት ናብ ኮንሱመር ስለ ዝመሓላለፍ ፌድ ኣክት ክገብሮ እዚ ባስኬት ናህና ከይድና ንሽሙቶ ንዕድጎ ነቲ ተሰርሐ ኣይተምሲ ካብዚ ናብዚ ምስ መፅእ ንሕና ከይድና ንሽሙቶ ንዕድጎ ንኸፍሎ ዋጋታት መዐቀን እዩ ስለዚ ብሓሙሽተ ቅርሺ እንድሕር ተገዚኣ ብሸውዓተ ቅርሽን 99 ክሽየጥ ትኽእል እያ እዚኣ ኖርማል ስቴዲ ከባቢ 2% እንዳወሰኸት እንድሕር ከይዳ ኣብ ዓመት ወይ ከዓ 0.2% እንዳወሰኸት ኣብ ወርሒ እንድሕር ከይዳ
افرجنا ناب 2.4 يمص از نورمال ماركتنا كنكيد نخلنا زي هاي كاي تخون بيسي ابزين خوف لو واقع بلاس اب كندانا زغزولنا mostly insurance اب health department مالتي ولا ابزخون فاكتور سراح سي اكن خاز غزولكا نعا خاز ملكت ترجع insurance قالوا I don't think so خالد زلو اوكي زين ثلاثه ترم زين فدرال انت يمسرحهم نزي اندا تقاطاطرو ماركت ناي قاطرو بزي نغريو ماركت زغوي زحلل زحصص ازي مسكونه يو ماركتنا ريد كوينو جرين كوينو وسيغ ستاك قنيسو إنا نبل هناتو كله خابزي ندحر واغاتات كبيرو نابنت بلو واغاتات ندحر كبيرو نغرات انفليتر كوين له واغاتات ندحر كيرو سب سبند خغبر ايكلني خغزا ايكلني تا خون شو كفال علي تهابتام مليس خبتمي تدخا مليس خدكي نمنتاي مالي تهابتام مليس خدكي هغا لسه እቲ ዓሰት ዘለዎ እቲ ቫልዩ ትካላት ዘለዎ ዋጋታቱ ስለ ዝውስኽ ዓሰት ናቱ ቫልዩ ናቱ እንዳወሰኸ ኸይድ ኣሎ ዝኾነ ሰብ ፈቲ ፀሊኡ ዝብላዕ እንድሕር ኮይኑ ክበልዕ እዩ ዝኽደን እንድሕር ኮይኑ ክኽደን እዩ ገዛ እንድሕር መንበሪ ኮይኑ ከዓ ክነብር እዩ እዚ ሃብታም መመሊስ ክህብትኒ ኢንፍሌሽን ንሃብታም መመሊስ ዝህብቲ ማለት እዩ شعب زي جاك فطري أما نقول دخان هابتامن عبي لو تخرج مخنياتو تحط من نوابر زلوا سب inflated سلزخونه هاي سلزخونه كجزاء كذي أسوأ happens أب جزاء وتيجي خمس زكاة من هذا هاي inflation كوين inflated كوين واقعات توسيق أنت يا خين هو net supply كرر بيلم so federalist أكتر قبله نعون من رجعهم ولا روسيهم بزح جزاء زي شيء نيرو ولا ولد وسيخهم بزح غزاوت را اي شيء بسنك سابلاي قرب بزح غزاوت زي مهلاو نسو يكون ساعه ما يكون تقبرونت سكال اوف بيلدرز خونيوم غفرمنت يو كال اسرح مالت بزح قرب تزمص نيرو اتزغبرو تكنيكالي بتاعم صبق لوط نيرو نتناي غزاوت كن كودلنا يكال بزح غزاوت خنص يكال so this term انا نزارب زلنا احوات up just economically politically تتحزي مالتي اوكي غيرها زبل كان ابي كرهم النخل يا صبو ابي كركب يخل نزبل حتى حوات على ما اقول له ناي اس ترا يالو جوجل شير الله ده شير الله انت كن بالخلنا ايكونوميكالي نعبنت ناي اس ترا حين حركه تصنع لي اول حوي this is USA economic calendar سالكم حوالي تقول لهم ده report fed speakers كله ابزله بمولو زنبلو صنحنا جناون زي تمهرنا يلا بهجخن مهارينا معات نجر مالي نابنت مسكرم is very important مسكرم 6 بزعبان اي سراحتنيا تتالو very important last week انتارينا نابنت حواد لكتس زعبا جي دي بي كنا مصينا دحن زعبا بي سي رينا እዚ ኩሉ رأينا so ኣብዚ ከድካ ኣኻ ትሪኦ እንድሕር only ኣብ US ኮንካ ዓለማዊ እንድሕር ኮንካ ኢኮኖሚክ ካለንደር እንድሕር ኢልካ ሰርች ጌርኩም ኣሕዋት ብሉምበርግ የምፅኦ ኣብ ካናዳ ዘለኻ ኣውስትራልያ ዘለኻ ኣብዚ ክንወርድና ፊልተር ኢልኩም ክሊክ ትገብሮ ነዚ ኣሪ ልክትስ ኣበና ሃገር ከመፅናዕቲ ትድል ዝኻ ጀርመን here you go نهلك انا جرمن whatever كله زي انت تقبره انكليك تقبره كله زي United States Japan whatever it is Canada نا جرمن راح نهرد لنا اصحاب جرمن خد نبر نا جرمن يزلك I know that stock market na mona US and important BS in yeah you can do na US and of course everybody should do that good ابزلك عدي خا انت يمثل نتقطبا خطريو جرمن راح كليك جرز الله سلازي ابلاي ابزا تحت لكم ابلاي هيغو
German export gobro on abnet minus over minus na July 1.0 negative nearest 1.0 that's good one by the way this is good report actually this reading na German azazra Allah this is great actually ስለዚህ ሰደድ ነበርሲ ኔጌቲቭ ነሩ ቀድሞ ሳይሰድ ነሮም ኔጌቲቭ ኦ ኖ ሶሪ is it ትጽቢቲ አህዋት ይቅራታ አብናጁ ላይ ናብነት እዚያ ነጥብ ምጽያ ዘለኹ ሰደድ ወ ጀርመን ኤክስፖርት ዝገበርዎ ኣብዚ ሓለፈ ኔጌቲቭ 3.4 ነሩ ጽቡቅ አይኮነን ክሰድድ ኣለካ ገንዘብ ክትረክብ ኣለካ ክሸይጥ ኣለካ ንሰድድ ካብ ሃገር ካወፃ ማለት ትጽቢት ኢኮኖሚስት እንታይ ጽቦ ኢለው ናይ ጀርመን ህጂ እዚ ወሳኽ ገይሩ 1.0 ወሳኽ ገብር ይብሎ ነው perfect I like it እዚኣን ፖዚቲቭ እንድሕር መጽያ ንኢኮኖሚኩም ጽቡቅ ዳታ ማለት ኔጌቲቭ እንድሕር መጽያ ግን ኖ ሰደድ ተዘይብልካ very bad I don't care ብዛዕባ ኢምፖርት so እዚ ንኣብነት ናይ ጀርመን ፒክ ገይረ ዘለኹ ከምዚ ጌርካ እቲ ዘድልየካ ክሊክ ትገብር ማለት anything ኣብቲ ብሉምቦርድ እንድሕር ከይድኩም ኣሕዋት anything ናይ ደስ ዝበለኩም ሃገር ናይ ደስ ዝበለኩም መዓልታዊ filtrate እንድሕር ጌርኩማ let's say read as still German ክርአና especially some investors if you are investing እዞም ለማ አንተ ንገልጾም ዘላ እንድሕር ዘይት ብትክክል እቲ ቤዚክ መሰረታዊ እንድሕር ዘይንርዳእና ኮይኑ well index tra invest ክንገብር ኣለና ማለት እዩ ኣብ index ኣብ ካልኡና ይኮና ኣብ index just S&P whatever index let that money grow up ማለት ካልእ ግን you have to leave it all right German inflation let's see what is this inflation now there you go is there any can give me recently oh no event schedule yeah event schedule ካብ ኣዋል ሓንቲ የለን ኣብዚ ክንቀይሮ ኣለና መዓልታት ማለት እዩ whatever more ክንገብሮ ንኽእለና ኣብዚ apply no event schedule nothing ብዛዕባ inflation የብሎም ኣብዚ ማለት oh no why is this okay should be okay German CPI minus over minus at previous negative 0.1 that's not good negative is not good now August ready negative come on your not good I don't know forecast time as ማለት negative deflation what market move down ማለት I don't like that all minus over minus ክሳብ ዝኾነ ጸገም አይከነ why year over year I are in ዘሎ year over year ka እንተሪካ that's okay negative minus over minus ግን let me correct myself so maybe an average na year ክንደይ መጽ so negative minus over minus እንድሕርና ጀርመን ንርእለና so German inflation ይብሎም ማለት ሓጽ so this is the way you can use እዚ ክንብል ኮልና ወርሓዊ ትቋጻጾሮ እዩ ወርሓዊ ዳታ ትርእዩ በዚ ዳታ እዚ ጥራሕኻ ንስኻ ላዕሊ ትኸይድ ንስኻ ትመጽእ ስታክ ማርኬት ካዝውስኽ ኢኮኖሚ ካዝውስኽ ማለት እዚ ከም መበገሲ ዳታ ይሕዋት this is we are speaking is ብዛዕባ ኢኮኖሚ ተርሚናል so ደርኣኹም ኣብኡ still እዚ ኢና መጽናዕቲ ጌርና ዘለና ግን ብምቕጻል እንታይ ኢና ከነንብብ ህጂ መሲልኩም ናይ CPI ኢልና መሰንበብና ኮንሰፕት ኣለኩም ብዛዕባ ምንታይ ንዛረብኩም ዘለና PPI telna concept lokum zaam time zarakum zalana so thank you ነዛ ሕቶ እዚኣ ዝሓዘትካ think so ነጋሲ mostly ጽቡቅ ገይሩ lay down ገይሩን ዘሎ ብምቕጻል unemployment ካልእ ኢልካ ሓይትካና ኣላ 50 ተወሳኸውን ኣብ ቀጻሊ ቪድዮ ከም ኣገርና ክንምጻይና እዚኣ ኣብ question ሕቶን መልስን ኢልና ሓንቲ playlist ክንፈጥረለና ኣብኡ ክነጥወና ቪድዮ ማለት thank you so much thank you ራህዋ ዝምላእ እንትልኪ ይጓሃል يبليلو معنتي سلا ذهبكن حبريتنا أزينا نمسكن تعزفتنا أصلا تخططلكمنا أزينا نمسكن أزمنا تقرأ بقال حتى ذاتنا رغبينا كتاب شو أساسا thank you